سلام زي خبركم تخاطلتي أدولي شو كما يتخنو سلام كتلو نايوتو تميتيو مساهم زردخو حاوهم حابتومي لومي كمار استيو إنما مدد حيزالكم مسيزرلوخو لعلوات حالفتنا إثيوبيا زقبرو وصاني حيت بأمحارينيا نابقون قاتقرينيا تورجيما مسيكم اللوخو كسعم ودات أمساك الصنحو بخبري عدمكم شير لايك كومنت سابسكرايب دوما أيثو حديهم نابتي مدد كبلوكم ባህር ለሁሉም ሀገር ላንድ ሎክ ለሚባሉትም የባህር በር ላላቸው የባህር በር ቅንጦት አይደለም። የባህር በር የህልውና ጥቅም ነው። የህልውና ጥቅም ነው ማለት የሃይማኖት አይደለም፣ የፖለቲካ ፓርቲ አይደለም፣ የጎሳ አይደለም፣ የብሔር አይደለም፣ የቡድን አይደለም፣ የሀገር ነው የሚል ነገር መያዝ አለበት። ይሄንን ለመንጠቅ ትንሽ ነገር ከውጪ የተቀበሉ ዛሬም ድረስ ሳያፍሩ ተገቢ አይደለም ብለው የሚያነሱትም ጭምር እንዲያፈሩ የሚያደርግ ስለሆነ ይሄን ነገር በፍጹም ቅድም ካልኳቸው ጉዳዮች ነጥለን ማለት አለብን። ሃይማኖት፣ ብሔር፣ ጎሳ፣ ፖለቲካ ሊኖር የሚችለው ሀገር ስትቀጥል ነው። የባህር ጉዳይ የህልውና ጉዳይ ነው ማለት የመኖርና ያለመኖር ጉዳይ ነው ማለት ነው። ኖረን የለም ወይ? እስካሁን እየኖርን እኮ አይደለም፣ ትልቅ ዋጋ እየከፈልን ነው። በኢኮኖሚው ረገድ የኑሮ ውድነት ምናምን የሚባለው እኮ የግለሰቦች የመንግስት የምናምን ጣጣ አይደለም። ታሪካዊ ጠላቶቻችን የጠፈጠፉልን እንዲህ አይነት ዋጋ እንድንከፍል ሆን ተብሎ የተሰራ ቅድም አቅራቢው በዚህ አጋጣሚ ላመሰግን ወዳለሁ። በጣም ጥልቅ እዚ ከንሰምዖ ዝጸናሕና እዚ ላዕለዋይ ሓላፊ ናይ ኢትዮጵያ ብዛዕባ ባሕሪ ዝዛረብ ዘሎ እቶም ኣለው ዝበሃሉ ላዕለዎት ሓለፍቲ ናይ ሃገረ ኢትዮጵያ ፀዊዑ ማለት እዩ። በሐበሻ አፍቲ መጀመሪያ ብዛዕባ ባሕሪ ክዛረብ ኩሉ ናይ ህልውና ጉዳይ እና በለዩ ነዞም መንእሰያት ናብ ህዝቢ ኢትዮጵያ ዘመሓላልፍ ዘሎ ትቀንዲ መተሓላለፍ እዩ። ናይ ሃይማኖት አይኮነን፣ ናይ ብሔር አይኮነን፣ ናይ ብድን አይኮነን፣ ድማ ናይ ጉሩብ አይኮነን። በዚ መሰረት ኩላህና ሓቢርና ክንሰርሕ ኣለና። ነዚ ባሕሪ ንምምሳል እዩ ትመልእኽቱ ዘመሓላልፍ ዘሎ። ኣብቲ ካልኣይ ነጥቢ ባሕሪ ናይ ሃገር እዩ። ምክንያቱ ባሕሪ ናይ ኦሮሞ እዩ፣ ናይ ኣምሓራ እዩ፣ ድማ ናይ ትግሬ እዩ ዘይኮንና ክንብል ዘለና። እዚ ባሕሪ እዚ ናይ ኢትዮጵያ እዩ፣ ኩላህና ክንሳተፍ ኣለና። እዚ ባሕሪ ክህልወና እንተኮይኑ ዝብል መልእኽቲ ዘመሓላልፍ ዘሎ። ኣብቲ ሳልሳይ ናይ ውሽጢ ፀላኢ ካብ ደገ ገንዘብ እናተቀበሉ ዝሰርሑ ኣለዉ። ነዚኦም እንታዮም ዝብሉ ዘለዉ ነቲ ናይ ባሕሪ ሕቶ ንኸይለዓል ኣብ ውሽጥና ብካልኦት ኣህጉራት ወይ ድማ ከመዓል ኤርትራ ዝኣምሰላ ዝኸፍልኦም ዕሱባት ሰባት ኣለዉ። ነዚ ሕቶ ባሕሪ ከይነልዕል ነዚኦም ድማ ክንስዕሮም ኣለና ዝብል ዘሎ። ተወሳኺ ኣብ ዝተፈላለየ ኣጋጣሚ ሰሚዕኹምዎ ትኾኑ ብዛዕባ እዚኦም ዕሱባት ዝብሎም ዘሎ ንኩሎም ነቶም ናይ ህወሓት ወይ ድማ ካብ ትግራይ ዝመፁ ፖለቲከኛታት እዩ። ብተደጋጋሚ ብፍላይ ናይ ኣምሓራ ኤሊት፣ ናይ ኦሮሞ ኤሊት ብዛዕባ ትግራይ ናይ ትግራይ ሓለፍቲ ክዛረቡ ከለዉ ዝጥቀምሉ ነገር እንታይ እዩ? ነዚ ባሕሪ ሸይጦሞ ኣብ ግዜኦም ኣብ 1993 ሪፈረንደም ክፍረም ኣይግብኦን ነይሩ እናበሉ ክሳብ ሕጂ ኣብ ስኖም ንኺሰሞ ዘለዉ ንዖም እዮም ነዚ ሕቶ ናይ ባሕሪ ንኸይለዓል ኢሎም ዝሰሚዎም ዘለዉ። ኣብቲ ራብዓይ ኩናት ንባሕሪ ምውናን ኣብ ቀረባ ግዜ ክንሕዞ ኢና። እዚ ማለት ኣብቲ ኣዘራርቡ በቃ ነቲ ባሕሪ ንምግባር ነቲ ኣብ ኩናት ንክንውላዓ ኣብ ጫፍ ጥርዚ በፂሕና ኣለና። እዚ ዓይነቱ መልእኽቲ ዘመሓላልፍ ዘሎ። እዚ ማለት ድማ ኣብ መንጎ ኤርትራን ኢትዮጵያን ከም ኩለን ኣህጉራት ዓለምና بسممع ويندما حانت هاجر اندحر أكس ناي بحري ناي ودباتن اندحر زي بالله خوينو إذا هاجر زيقا نتهاجر قربيت بمحتات كارتس الناقفلت بحقاوي وعل
ክትሰርሕ ትኽእል ነይራ ኣብዚ ሕጂ እዋን ግን ኣብ መንጎ መንግስቲ ኤርትራን ኢትዮጵያን ዘሎ መስሓብ ብፍላይ ድማ እዚ ኩሉ ሕቶ ዝተላዕለ መጀመርያ ጠንቂ መዓስ እንድሕሪልና ኣብ 2018 ዝነበረ ኣብ መንጎ መንግስቲ ኤርትራን መንግስቲ ኢትዮጵያን ዝነበረ ርክብ እዩ መንግስቲ ኤርትራ ብተደጋጋሚ ንህዝቢ ትግራይ ጥሒሱ ናብ ኢትዮጵያ አዲስ አበባ ከይዱ ምስ አብይ አሕመድ ነዊሕ ግዜ ዝተራኸበሉ እዋን ነይሩ እዩ ኣብዚ ሕጂ እዋን ኣብ ትሽዑ እዋን እንድሕር ርኢናዮ መንግስቲ ኤርትራ ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ ኢሉ ዝኣምን ሕሙም እዩ ወይ ድማ ዓሻጥራይ እዩ እናበለ ኣብ ዝፍክረሉ ዝነበረ ግዜ እዩ ናይ መሬት ኣይኮነን ናይ ባሕሪ ኣይኮነን ባእስና እናበለ ዓብ ተስፋ ነዚ አብይ አሕመድ ሚኒስትር ቀዳማይ ሚኒስትር ናይ ኢትዮጵያ ሂብዎ ስለ ዝነበረ በዚ መሰረት ድማ እቲ ዝተላዕለ ሕቶ ናይ ባሕሪ እቲ ዝነበሮ ምህርፋን ባሕሪ ዓሰት ንከይዲና እንዳበሉን ብዙሓት በጻሕቲ ዝህብዎ ዝነበረ እዋን በዚ መሰረት ድማ አብይ አሕመድ ነቲ ሕቶ ኣብኡ ጥራይ ዘይኮነ ገይሩ ኣብ ህዝቢ ሙሉእ ኣሰሪፅዎ ኩሎም ኢትዮጵያውያን እንድሕር ርኢናዮም ኣብዚ ማስ ሚድያ ብዛዕባ ባሕሪ ኤርትራ እዮም ዝዛረቡ እምበር ብዛዕባ ናይ ሶማሊ ብዛዕባ ናይ ጅቡቲ ባሕሪ ኣይዛረቡን እዮም ምክንያቱ እዚአን ክልተ ሃገራት እዚአን ንኢትዮጵያ ወይ ድማ ቀዳማይ ሚኒስትሪ ዝኾነ ተስፋ ኣይሃብኦን ነይረን በዚ መሰረት ድማ ሕጂ ናብአን ከይዱ ናይ ባሕሪ ሕቶ ኣየልዕልን ዘሎ ማለት እዩ ኣብቲ ሓሙሻይ ዘሎ ክብሪ ዋጋ ብሰንኪ ናይ ባሕሪ ዘይምህላው እዩ እዚ ዝብለና ዘሎ እቲ ሓሳባት እንድሕር ክንርድኦ ኮይና እቲ ኩሉ ፀገማት ኣብ ኢትዮጵያ ዘሎ ምክንያቱ ህዝቢ ኢትዮጵያ ዋጋ ናይ ንብረት ከቢድዎ ዋጋ ናይ ክራይ ገዛ ከቢድዎ ህይወት ንባዕላ ከቢዳቱ ኣብ ኣዝዩ ቅልውላው ናይ ኢኮኖሚ ዘሎ ብፍላይ ድማ ድሕሪ እዚ ኩናት ሲቪላዊ ኩናት ኣብ መንጎ ህዝቢ ኢትዮጵያን ህዝቢ ትግራይን ዝነበረ ኣዝዩ ዘስካሕክሕ ጭካኔ እዚ ዝወለዶ ክሪዝ ኣብቲ ዓዲ ወይ ድማ ናይ ኢኮኖሚ ውድቀት ኣብቲ ህዝቢ ኣዝዩ ሕማቅ ዝኾነ ናይ ዋጋ ምውሳኽ ኢና ርኢና ብፍላይ ድማ ሓደ ሰብ ሰሪሑ ክነብረሉ ኣብ ዘይክእል ደረጃ በፂሓ ዘላ ኢትዮጵያ እቲ ፀገም እዚ ብሰንኪ ሕማቅ ናይ ዶክተር አብይ አሕመድ ወይ ድማ ናይቲ ዘሎ መሪሕነት ምዃኑ ኩላህና ንርዶ ኢና ምክንያቱ ኢትዮጵያ ኣብ ግዜ ሕወሓት ወይ ድማ ኢህአዲግ ኣብ ዝመርሕዋ ዝነበሩ ግዜ እዚኣ ኢትዮጵያ ንብላ ዘለና ኣብ ኣፍሪቃ እታ ዝለዓለት ዴቨሎፕሞ ዓመታዊ ተምፅእ ዝነበረት ሃገር እያ ስለምንታይ ኣብ ዝብል ባሕሪ ነበራን ኣብዚ ግዜ ግን አብይ አሕመድ ክሰርሓሉ ዘለዎ ሕቶታት ምእንቲ ከይለዓል ነቲ ህዝቢ ናይ ባሕሪ ፀገም እዩ ኣብ ናይ ባሕሪ ቀረፅ ንኸፍል ስለ ዘለናና ብልክዕ ቀረፅ ይኸፍሉ እዮም ቀደም እውን ኢትዮጵያውያን ኣብ ግዜ መለስ ኩሉ ቀረፅ ይኸፍሉ ነይሮም እዮም ስለዚ እቲ ለውጢ እቲ ፀገም ዘሎ ሕጂ ግን ነቲ ህዝቢ እንታይ እዮም ዝብሎ ዘሎ ብሰንኪ ባሕሪ ወይ ድማ ወደብ ዘይምህላውና እምበር እዚ ፀገም እዚ ኣይምስሃለዎን ዝብል መልእኽቲ እዩ ዘመሓላልፍ ዘሎ ስለዚ ኣዝዩ ሓደገኛ ዝኾነ ስትራቴጂም ኢትዮጵያውያን ሒዞም ዘለዉ ነዚ ኩናት ድማ ናብ ህዝቢ ኤርትራ ክላባዓዩ እዚ እንድሕር ተላቢዑ ኣነ እምነት ኣለኒ እቲ ኩናት ኣብ መንጎ ኤርትራን ኢትዮጵያን እንተተኸፊቱ ኢትዮጵያ ከም ዘይትስዕር እምነት ኣለኒ ግን እቲ ኩናት ተተኸፊቱ ኣብ ዕንወት ከም ዘውርድ ብፍላይ ድማ ኤርትራውያን ምዚ 36 ዓመት ዘሎ ናይቲ መሪሕነት ሒዙ ዘሎ መንግስቲ ኣብቲ ህዝቢ ዝኾነ ለውጢ ብዘይምምፁ መንእሰያት ንደገ እዮም ዝበሩ ዘሎ ናብ ስደት እዮም ዝበሩ ዘሎ በዚ ምክንያት እውን እቲ ዘሎ ህዝቢ ኣብቲ ዓዲ ዘሎ ብዙሕ ሓስያ ክበፅሖ ይኽእል እዩ ዝብል ኣለኒ ኩሉ ግና ግን ኢትዮጵያ ኣብ ውሽጣዊ ድኽመት ስለ ዘለዋ ክዕወቱ ይኽእሉ እዮም ዝብል ግምት የብለይን ብፍላይ ኣብዚ ሕጂ እዋን ትግራዎት ብብዝሒ ናብ አብይ አሕመድ ይፅጉዑ ስለ ዘለዉ እቲ ናይ ኤርትራን ናይ ትግራይን ናይ ሓባር ስጥመት ዝበሃል ወይ ድማ ነዚኦም ክልተ ግሩፕ ዘሎ ኣብ ሓደ መፅኦም ኣዝዩ ሓያል ዝኾነ ሰራዊት ኣብ ቀርኒ ኣፍሪቃ ዘይኮነስ ኣብ ሙሉእ ኣፍሪቃ ክተኽሉ ዝኽእሉ ክንሶም ግን ኣብ ዝኾነ ዝርርብ ስምምዕ ውዕል ምስ ህዝቢ ስለ ዘይብሉ ፅባሕ ንጎ አብይ አሕመድ ኩናት እንድሕር ጀሚሩ ኣብ ህዝቢ ኤርትራን ህዝቢ ትግራይን ዝወርድ ዕንወት ኣዝዩ ከቢድ ክኸውን እዩ ናብቲ ካልኣይ ቪድዮ ንኸይድ ዋጋ እየከፈለች ነው ኢትዮጵያ አድጋለች አሁን 7 ዓመት ላይ የተመዘገቡ እድገቶች አሉ በዓለም ደረጃ የፖለቲካ ጉዳይ ያልሆነ የፓርቲ ጉዳይ ያልሆነ ሁሉም የሚመሰክረው እድገቶች አሉ ዓለም እየመሰከረው ነው ማለት ነው የዓለም ድርጅቶች የሚመሰክሩት አሉ ቅድም ሲነሳ እንደነበረው
ዳግም አድዋዎች በኢትዮጵያ እየተመዘገቡ አሉ። ህዳሴ ግድብ፣ የጋዝ ጉዳይ፣ የከተማ ልማት፣ እርሻ፣ እነዚህ ነገሮች እየተመዘገቡ ናቸው። ኢትዮጵያ በእርሻው ረገድ አሁን በምግብ ራስን የመቻል ይሄ ፉድ ሴኩሪቲ አይነት ስራ ሳይሆን እየሰራች ያለችው ፉድ ሶቨርኒቲ ነው። ፉድ ሶቨርኒቲ ማለት ራስ አመርተ ራስ ተጠቅመ ራስ መመገብ መቻል ነው። ፉድ ሴኩሪቲ ገዝተም ኢንሹር ማድረግ ትችላለህ። እነዚህ የተመዘገቡ ድሎች ከዚህ በላይ መመዝገብ ይችሉ ነበር። የባህር በር ቢኖረን ኖሮ እጥፍ ማደግ እንችል ነበር። አቀጭጮናል፣ ወደ ኋላ ጎትቶናል የሚል ነገር ለማንሳት ነውና ስለዚህ ህልውና ነው ሲባል እስትንፋሳችን ስለሚንቀሳቀስ እንዳገር እየቀጠልን ስላለን እሱ ማለት አይደለም። ትንሽ ቆይተን ላንቀጥል እንችላለን የባህር በር ካሌለን። ይሄንን በማወቅ ነው እንግዲህ የዓለም መንግስታት ሁለት ህግ አወጡ። አንዱ ህግ ላንድ ሎክድ የሆኑ ሀገሮች ምን ማድረግ ይችላሉ? የባህር በር ማግኘት ይችላሉ፣ ህጋዊ መሰረት አለ ብሎ በዓለም ህግ የወጣው ሲፈጠሩ ያለ ውሃ የተፈጠሩ ሀገሮች ውሃ እንዲያገኙ ነው፣ የውሃ አክሰስ እንዲያገኙ ነው፣ የባህር በር እንዲኖራቸው ነው። ይሄ ህግም ይደግፈናል። የኢትዮጵያ ኬዝ ግን በሐፈሻ እዚ ላዕለዋይ ሓላፊ ዘመሓላልፎ ዘሎ መልእኽቲ ኣዝዩ ሓደገኛ ዝኾነ ግን ናብ ህዝቢ ኢትዮጵያ ዘመሓላልፎ ዘሎ ህዝቢ ኢትዮጵያ ክስምዑ ኣለዎ እዚ ናይ ባሕሪ ሕቶ ኣብዚ ግዜ ኣብቲ ቀዳማይ ነጥቢ ኣልዒልዎ ዘሎ ኣብዚ 7 ዓመት ለውጢ ዝመፀሉ እዩ። እዚ ኣብይ ኣሕመድ ዝዛረበሉ ኩሉ ግዜ ኣብ ዝተፈላለየ ኢንተርቪው ናቱ ብዛዕባ ኣብ 7 ዓመት ለውጢ ዝመፃሉ ኣብይ ኣሕመድ ካብ ዝመፅእ ዓብ ለውጢ መፅኡ ኣሎ እዩ ዝብል ዘሎ። ስለዚ ንኣብይ ኣሕመድ ስእሊ ናቱ ንምዕባይ ዝገብሮ ዘሎ ትረኻ እዩ። ካልእ እንታይ ዝብል ዘሎ ዓለም ዝመስከረትሉ ናይ ጋዝ፣ ናይ ዲጋ ኣባይ፣ ናይ ሕርሻ ይዛረብ ኣሎ። ካብኡ ሓሊፉ እውን ናይ መግቢ ናፃ ካብ ካልኦት ኣህጉራት ሓገዝ ዘይንደልየሉ ክንከውን ንሰርሕ ለውጢ ኣምፂና ኣለና እዩ ዝብል ዘሎ። ስለዚ ቀዳማይ ዕላማ ድሓን ብዛዕባ ናይ ጋዝ ኣልዒልዎ ዘሎ ኢትዮጵያ ካብ ካልኦት ኣህጉራት ጋዝ ትገዝእ እያ። ስለዚ እዛ ሃገር እዚኣ ሴኩሪቲ ናይ ጋዝ ናፃ ዘይኮነስ ወይ ድማ ለውጢ ምፅያ ክትበሃል ዘይኮነስ እቲ ዘምፃቶ ለውጢ ወይ ድማ ናብ ካልኦት ኣህጉራት ኤክስፖርት ትገብሮ የለን ክሳብ ሕጂ። ስለዚ ኣብቲኣ ናይ ኣዲስ ኣበባ ትበሃል ከተማ ተዘይኮይኑ ለውጢ መፅኡ ዘሎ ወይ ድማ ትምቅያር ዘሎ ግን ኣብ ኩሉ ክፍለ ሃገር ዓፂኻ ማለት እዩ። እቲ ህዝቢ ብሕማቕ መነባብሮ እናነበረ ብፍላይ ድማ ህዝቢ ትግራይን ህዝቢ ኣምሓራን ኣብዚ ሕጂ እዋን ኣብ ኣዝዩ ሓደገኛ ዝኾነ ኩነታት ዝርከብ ማለት እዩ። ግን ብዛዕባ እዚኦም ኣይዛረብኒ። ብዛዕባ ናይ ዲጋ ኣባይ ተዛሪቡ። ዲጋ ኣባይ መጀመርያ መለስ ዘበገሶ እዩ። መለስ ኣበጊስዎ እቲ ስራሕ ተጀሚሩ ብድሕሪኡ እዚ ሃይለ ማርያም ዝበሃል መራሒ መፅኡ ኣብ መወዳእታ ዓድል ገይሩ ኣብይ ኣሕመድ መፅኡ ኣብ ምውድኡ እንታይ ክገብሮ ዶ ከብሎ ኣይክእልኒ። ነቲ ህዝቢ ምእንቲ ክእምኑን ክውድኡ ጥራይ ዘለዎ። ስለዚ ኣብይ ኣሕመድ ዝገበሮ ካብቲ ካብ ባሕሪ ብጭልፋ ይብሉ ኣቦታትና ካብ ባሕሪ ብጭልፋ እዩ ዳ እምበር ገይሩ እቲ ዝዓበየ ስራሕ ኣብ ግዜ መለስን ብሓፈሻ ኣብ ሃይለ ማርያምን እዩ ተወዲኡ ነይሩ። ኣብቲ ዲጋ ምምላእ ብልክዕ ሰሪሕ እዩ ኣብይ ኣሕመድ። ስለዚ እዚ ዝብልዎ ዘለዉ ነቲ ስእሊ ናይ ኣብይ ኣሕመድ ንምዕባይ እዩ። እዚ ኣብይ ኣሕመድ ሒዝዎ ዘሎ ድማ ኣዝዩ ሓደገኛ ምዃኑ እዩ። ብዛዕባ ናይ ፉድ ሴኩሪቲ ተዛሪቡ ብዛዕባ ምግቢ ናፅነታ ክህልዋ ኢትዮጵያ ሰሪሕና ዓብ ለውጢ ምፂና ዓለም ዝምስክረሉ ኣብ ትግራይ ዘሎ ጥሜት ንሲ ትግራዎትን ኣምሓሩን ከም ኢትዮጵያ ገይሮም ኣይሓስብዎም እዮም ዘሎ። ምክንያቱ ኣብዚ ኣሸጋሪ እዋን ዘለውሉ ኣምሓሩ ጥሜት ይመትሉ፣ ውሂዳት ይስደድሉ፣ ኣብ ትግራይ እውን ከምኡ ማለት። ስለዚ እዚ ዝግበር ዘሎ ኣዝዩ ሓደገኛ ዝኾነ ህዝብኻ ሙሉእ ኣብ ግምት እቲኻ ዘይምዝራብ ኣብ ኦሮሞ ምናልባት ፅቡቅ ኩሉ ይኽእል እዮም። ኣብ ኣምሓራን ኣብ ትግራይን ግን ኩሉ ህዝቢ ዝሪኦ ኣብ ሕማቅ ኩነታት ከም ዘለው ንፈልጥ ኢና። ብድሕሪኡ እንታይ ተዛሪቡ ነዚ ዘለዓሉ ኣብ 7 ዓመት ለውጢ ኣምፂና ንብለሉ ዘለና ባሕሪ ነይርና እንተዝኸውን ክንዲ 2 ዕስፊ ምስኮነ እዩ ዝብል ዘሎ። እቲ ቀንዲ ናቱ ኣርእስቲ እንታይ እዩ? ባሕሪ ኩሉ ነገር ለውጢ ከም ዘምፅእ ኣብይ ኣሕመድ ምስ መፅእ ኣየምፃኹን እንተኢሉ ብልክዕ እቲ ህዝቢ እውን ስለ ዝሪኦ ዘሎ ብዙሓት ህዝቢ በዚ
ንኣብይ ኣሕመድ ምምፃእ ድማ ዝረብሑ ኣለዉ እዮም ከም መዓልዞም ኦሮሞ ዝኣምሰሉ ዝተፈላለዩ ለውጢ ሪኦም እዮም እንተ ኣምሓራን ትግራይን ዘሎ ህዝቢ ግን ክሳብ ሕጂ ዝኾነ ለውጢ ዘይኮነሲ ብኩናት ብካልእ ዝተማዛበሉ ሕብረተሰብ ኣብ ኣዝዮም ሕማቅ ኩነታት ኣብ ዘለውሉ እዋን ብዛዕባ ባሕሪ ኣልዒሉ እቶም ፅቡቃት ዘለዉ ክስዕብዎ ምእንቲ ብዛዕባ ኣምሓራን ትግራይን ግን ብዙሕ ኣየገድሶን እዩ ዝምልከት ምክንያቱ እዞም ብጥሜት ዝሞቱ ዘለዉ ብዕርካን ዝሞቱ ዘለዉ ተሰዲዶም ዘለዉ ካብዚኦም ቦታታት ስለዝኾኑ እዩ ዘርኢ ዘሎ ስለዚ ካብ ባሕሪ ትብል እቶም ገለ ረብሓታት ረኺቦም ዘለዉ ኣባላት ህዝቢ ኦሮሞ ንዕኦም ንምስሓብ ንዕኦም እቲ መልእኽቲ ዝምልከት ኮይኑ ይስምዓኒ ተዘይኮይኑ ንህዝቢ ትግራይን ህዝቢ ኣምሓራን ኣይትምልከትን እዮም ስለዚ እቲ ባሕሪ ተዘይልወና ካብዚ ንላዕሊ ክንቅፅል ንኽእል ኢና ብዛዕባ ሕግታት ዓለም እውን ተዛሪቡ ከምዚ ንፈልጡ ኣብ ከተማ ጀኔቭ ስዊዘርላንድ ዶክተር ኣብይ ኣሕመድ ወይ ድማ ቀዳማይ ሚኒስትሪ ናይ ኢትዮጵያ ኣብይ ኣሕመድ መፂኡ ብዛዕባ ናይ ባሕሪ ተዛሪቡ ነይሩስ ድማ ብሕጊ ዓለም ብዙሕ ሰብ ክንዝብ ድሕር ኮይኑ ኣክሴ ናይ ባሕሪ ወይ ድማ ናይ ባሕሪ ወደባት ክትረክብ ኣለዋ ዝበሃል ሕጊ ዓለም ኣሎ ንዕኦም ብተደጋጋሚ ይሰርሑ ኣብዚ ሕጂ እዋን ግን ሕጊ ዓለም ኣሎ ኢሉ ድዩ ዝኣምነት ሕጊ ዓለም ዝገብርዎ ኣህጉራት ኤውሮጳን ኣሜሪካን እዞም ኦክሲደንታል ዝበሃሉ ከም ማዕሮሳዝ ኣምሰላውን ተሓዊሶም ነይረን ግን ቻይና ኢድ ኣለዋ ብዝኾነ ግን እዚአን ኣህጉራት እዚአን ሎሚ ሕጊ ዓለም ይሕልው ኣለዋ ድዮም ብሕጊ ዓለም ይግዛእ ኣለዋ ድዮም ከምዚ ንሪኦ ዘለና ኣብ ቬኔዙዌላ ከይዶም ኩናት ገይሮም ኣብ ኢራን ከይዶም ኩናት ገብሩ ኣለዉ ኣብ ጋዛ ኩናት ተገይሩ ዝተፈላለየ ኣዝዩ ሓደገኛ ዝኾነ ንሕግታት ዓለም ዝጥሕስ እናተገብረ ኣብይ ኣሕመድ ሕጂ ብዛዕባ ዝሞተ ሕጊ ዓለም እናተዛረበ ብዛዕባ ባሕሪ ክቁስቁስ ከሎ ኣዝዩ ኣስጋኢ እዩ ናቶም መልእኽቲ ግን ኩላና ንፈልጦ ዘለና እዚ ኣብ መንጎ ኤርትራን ኢትዮጵያን ዘሎ ምስሓብ ደው ከም ዘይብል ናብ ኩናት ከም ዝኣቱ ዘርኢ እዩ ህዝቢ ኤርትራን ህዝቢ ትግራይን ኣብዚ ዝኸፍአ ሕማቅ ክኣቱ ኣብቲ ዝኸፍአ መከራ ክኣቱ ዝኽእል እዚ ማለት ህዝቢ ትግራይን ህዝቢ ኤርትራን ድሉ ኣይኮነን ዘሎ ክሳብ ሕጂ ሓቢሩ ክሰርሕ ሓቢሮም ቶም መራሕቲ ካብ ኩሉ ድማ ሓቢሮም ክሰርሑ ድሌት የብሎምን እቲ ናይ ትግራይ ገዛኢ ኮይኖም ክነብር እዩ ዝደሊ እቲ ድማ ናይ ኤርትራ ገዛኢ ኮይኖም ክነብሩ ዳ እምበር ንህልውና ናይቲ ህዝቢ ንምርግጋፅ ዝሰርሑ ሓለፍቲ እዮም ዝብል ግምት የብለይን ምናልባት ብሕጂ ከዓ ንሪኦ ዝፅምዶ ዝብል ተላዓይኑ ዘሎ ሓደ መሪሕነት ዲ ክገብር ኣብ መንጎ ህዝቢ ትግራይን ህዝቢ ኤርትራን ክልተ መሪሕነት ጌርካ ክትዕወት ኣይትኽእልኒ ኢኻ ድሕሪ እቲ ኩናት ናብ ኩናት ተመሊስካ ክትኣቱ እንተዘይኮንካ ማለት ስለዚ ኣብይ ኣሕመድ በቲ ዝተውሃቦ ተስፋ እቲ ናቱ መልእኽቲ ቀጻሊ ሳልስ ያደረግን ያለ ነው የምለውም ይያዝ አይ ጉግል ብናደርግ ላንድ ሎክድ ነው የሚለው they said it we don't have to accept እኛ መቀበል የለብንም ላንድ ሎክድ አይደለንም ኦሺን ሊንክድ ሀገር ነን እኛ እሱ ነው ቅድም ወንድሜ ሲያቀርብ የነበረው ታሪክ የሚባለው እንዲሁ ታሪክ ምናብ ሳይሆን ታሪኩ ምንድነው ኦሺን ሊንክድ ናት ኢትዮጵያ የሚለውን ለማንሳት ነው በዚህ ብቻ ማሸነፍ እንችላለን በዚህ ጉዳይ ብቻ ማሸነፍ እንችላለን ይሄንን ያዙ ገና የሆነ አዲስ ነገር እንደምንጠይቅ ሳይሆን ኦሺን ሊንክድ የነበረን ሀገር በሰው ሰራሽ ስራ የተዘጋብንን ማስከፈት ማለት ነው አዲስ በር አንሰራም አዲስ ሳንቃ አንሰራም ያቺን የዘጓትን ወይ በቁልፍ መክፈት ነው ዓለም አቀፍ ማህበረሰብ ጋር ይሄ ማለት ጦረኝነት ምናምን ማለት አይደለም ጦረኛ ምናምን ማለት አይደለም ጦር ያለን ነው መንግስት በዲፕሎማሲ እየጠየቃለው እኔ እንኳን በሰጠውት ኢንተርቪው እኛ አሁን ይሄን ነገር ማሳካት የምንፈልገው በዲፕሎማሲ ነው ቅድሚያ የምንሰጠው ዲፕሎማሲ ነው እኔ ዲፕሎማሲ ሰራለሁ ሁሉም የዓለም ሀገራት የሚሉት እናንተ ብቻ በሰላም መንገድ ወደዚህ ጋር ግቡልን እንጂ እኛ እናስፈጽማለን ነው የሚሉት ስለሚወዱን ስለሚጠሉን የሆነ ነገር ከኛ ስለሚጠቅሙ አይደለም ሐቅ ስላለን እውነት ስላለን ነው ሐቁ ምንድነው ያቺ ስፔሻል ኬዝ ናት ያንን መያዝ በጣም ተገቢ ነው የሚሆነው ቀጥሎ የባህር በርን ለማግኘት ያለም ህዝብ ባዕልኻ ሕቱ አልዒልካ ባዕልኻ መመላስውን ከም ዝከኣል እዩ ነጊርና ዘሎ እቲ መጀመርያ እንታይ እዩ ባሕሪ ክህልወና ዓለም ተቐቢልና ብሕጊ መሰረት ኣብዚ ሕጂ እዋን ሕጊ ዓለም ዝበሃል የለን ኣብቶም ሰባት እንድሕር ሓንቲ ሃገር ናብ ካልእ ሃገር ከይዳ ናታ መራሒት ትጨውት ትኽእል ኮይና
أبزليت هاجر كنا تجبر تخينا أبزي كلتش إسرائيل كلتان حق عالم أبكعيو مالتي بس مسارات حجي بتبوء تدافع في لو كنا تكاتلو زدولي من سيادة اليوم دما إذا عشنا تراي من البات أبكتش إسرائيل حدا كله قالوا مزم سبات كان انتهي زوزلو بعلو حاتيتو بعلو زمولو سنجرسي أبوغل آتينا أنت فتشنا بحر زي بالله هاجريات ولنا إثيوبيا يا عند حرا أبوغل آتي فتش كامو إثيوبيا بحر زي بالله هاجر مخالا أي مسكر الكامو جن ولا هم إيبل دأمبر نزهم كبولي يبلنا ألنا كنولا لنا زنتاي مالتي بحيلي كنوزينا إلو مالتي قالوا ولا بزعبان هاي سومالي العلو نيرو بالتا فيديو أبزي إتخوان مثلا بزعبان هاي سومالي العلو نيرو ናይ ሶማሊ ኣብዛሕተትናሉ ግዜ ኤርትራውያንን ትግራዎትን ኮይኖም ኢሎም ብዛዕባና ተዛሪቦም እቲ ጉዳይ ድማ ናብ ዘይከውን ወሲዶሞ በዚ ምክንያት ድማ ኣብ ስምምዕ ክንበፅሕ ኣይከኣልናን እናበለ ይዛረብ ዘሎ ስለዚ ንሕር ኢትዮጵያ ባሕር ዘይብላ ኮይኑ ባሕር የብላን ብዘይ ባሕር ከዓ ትነብር ምስ ካልኦት ጎረባብቲ ኣህጉራት ተሰማሚዓ ክትጥቀመሉ ዘለዋ ዳእምበር ከምዚ እናገበርካ እናፈራርሕካ ተምፅኦ ባሕሪ ኣሎ ኢለ ኣይግምትን ግን ድማ ኢትዮጵያ ተጋማሚዓ ክትነብር እያ ማለት እዩ قال انت ጦርነት አይልናኒ በዲፕሎማሲና ንሓትት ዘለና እዚ ዲፕሎማሲ ዲ ማለት ሲና ሓደ ሃገር በዓለም ደረጃ ዝተፈልጠ ሃገር ናታ ባሕሪ ናህና ይምባልሲ ወላኳ ክንሰርሕ ግደፉና ክንከፍል ቀረጽ ገለመለ ዝብል ኮይ ኮይ ናህና ባሕሪ ይልካል ድሕር ትፍክር ኣለኻ ኮይንካ ነቲ ካልእ ሃገር ናብ ኪናት ንዓንቅቶ ዳእምበር سلام نقبر زبل ملك أول حاجة يبلنا حق سلزلنا هنا حزب عالم حزب تقبلنا حزب عالم تاع حقنا تعلوين على السيت زحيله عبد الله هاجر كيدو عبد الله يقبر له أنا خمس نريو زمانا نزين دالينا فنزويلا الموساد أمريكا بتاعد خيرا كل نجار دنيا تقبر الله أبكالوت أهبرات أفريقيا أتيا زدليا معدن توسز الله هاجريا بزي درجة زي نزه هاجر زيا أب عالمنا زلوا حق زبال دم بزم أمريكاوين أوروباوين كم بمارسياوين تشايناوين استحوسوا استجابري سلازي حق عالم زبال أبكال نعرف سجيرو سلازامي بزعم حق عالم غريكا نهزب خطط الأيت إنها كوميرسال ولا ناين جديد كده من حركة نجن مسز بإرتراع تسمى معها ترى ذلك بقرنس كان نخفلكا وبوء كان نخفلكا مسز بإرتراع تسمى معها ترى ذلك تزويكينو بزي زفكر زلو حيلي ناب كينات نقطو دا ايز بحال زلو نمبر ناب سلام نمسا اي بحال نيزلو بزي مسارت اتانا ايلو معات فيديو زنبرت ابزي هنودينا ازخبركم تخطاتلتنا ساعة مودات امساي سلسلحكم ازي يمزقنوكم ناب كل نخبص شار لايك كومنت